ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ኣብ ሻምፒዮን ኣትሌቲክስ ዓለም ጃፓን ትሳተፍ ሃገራዊት ጋንታ ኣትሌቲክስ ኤርትራ ትማሊ ሰንበት ኣብ ሰዓታት ቅድሚ ቀትሪ ወግዓዊ ናይ መፋነዊ ስነ ስርዓት ተኻይዱላ። ሓንቲ ጓል ኣንስተይቲ ትርከቦም ሸውዓተ ኣትሌታት ዝሓቖፈት ሃገራዊት ጋንታ ኤርትራ ኣብ ሰለስተ ውድድራት ማለት ኣብ ናይ 21፣ 15 ኪሎ ሜተራትን ክትወዳደር እያ። ነቲ ናይ ምፍናው መደብ ዝወደበ ኮሚሽነር ኮሚሽን ባህልን ስፖርትን ኤርትራ ኣምባሳደር ዘመደ ተኽለ ኣብ ዘስምዖ ቃል፣ ትሳተፍሉ ዘለኹም ውድድር ንዓኹም ሓድሽ ኣይኮነን። እቲ ፍሉይነቱ ኣንጻርቶም ዝሓየሉ ኣትሌታት ዓለምና ክትወዳደሩ ብምዃንኩም እዩ። ኣብ ዝሓለፈ ዓመት ከተካይድዎ ዝጸናሕኩም ውድድራት ውጽኢቱ ኣብ ቶክዮ ክንጸባረቕ እዩ ድሕሪ ምባል፣ ኣብቲ ውድድር ዓቕምኹም ከተውጽኡ ነቲ ኣብ ውሽጥን ኣብ ደገን ኮይኑ ንውድድራትኩም ዝከታተሉ ህዝቢ ድማ ዓወት ሒዝኩም ክትመጹ ሰናይ ምንዮተይ ይገልጸልኩም ኢሉ። ኣሰልጣኒ ሃገራዊት ጋንታ ኣትሌቲክስ ኤርትራ ኣቶ ሊቪንግስቶን ኣብርሃም ብወገኑ፣ እዞም ኣትሌታት ኣብ ሻምፒዮን ዓለም ዘሳትፎ ሚኒማ ቅድሚ ኣርባዕተ ኣዋርሕ ዘምጽኡ ብምዃኖም፣ ብውልቅን ብጋንታን እኹል ናይ ምድላው ግዜ ከም ዝረኸቡ ብምሕባር፣ እዞም ኣትሌታት ኣብ ጽቡቕ ቁመና ከም ዝርከቡን ኣብቲ ውድድር ድማ ኪንዮ ተሳተፍቲ ዕዉታት ኮይኖም ክወጹ ዝከኣሎም ክገብሩ ምዃኖም ሓቢሩ። ሓለቓ ሃገራዊት ጋንታ ኣትሌቲክስ ኤርትራ ኦሎምፒካዊ ኣትለት ዑቕበ ክብሮም ብወገኑ፣ እኹል ናይ ምድላው ግዜ ረኺቦም ናብ ሻምፒዮን ዓለም የምርሑ ብምህላዎም፣ ቅድሚ ሕጂ ተመዝጊቡ ካብ ዝነበረ ደረጃታት ዝሓሸ ደረጃ ከመዝግቡ ምዃኖም ብርእሰ ተኣማንነት ገሊጹ። ንሃገራዊት ጋንታ ኣትሌቲክስ ኤርትራ ኣብ ሻምፒዮን ዓለም ዝውክሉ ኣትለታት ኣብ ናይ ፍርቂ ማራቶን ኣትለታት ሳምሶም ኣማረ፣ ዑቕበ ክብሮምን ዓብለሎም ከሰተን ከም ቀዳሞት ተሰለፍቲ፣ ብርሃነ ጸጋይ ድማ ከም ተጠባባቂ ኣትለት። ኣብ ናይ 10 ኪሎ ሜተር ደቂ ተባዕትዮ ኦሎምፒካዊ መርሃዊ ከሰተ፣ ኣብ ናይ ደቂ ኣንስትዮ ድማ ኦሎምፒካዊት ኣትለት ዶልሺ ተስፉ። ኣግማል ቀይሕ ባሕሪ ኣብ ናይ 5 ኪሎ ሜተር ድማ ብኣትለት ሳይሞን ተስፋገርግሽ ክትወዳደር እያ። ሻምፒዮን ኣትሌቲክስ ዓለም ካብ 13 ክሳብ 21 መስከረም ኣብ ጃፓናዊት ከተማ ቶክዮ ክካየድ እዩ። ዝኸበርኩም ተኸታተልቲ፣ ምስ ኣሰልጠንትን ኣትለታትን ዘካየድናዮ ቃለ መሕትት ቀጺሉ ክቐርብ እዩ። ኣትሌታት መጀመርታ በቲ ውልቃዊ ሰዓቶም ዘመዝገብዎ ተመረፅቲ ይኾኑ ማለት እዩ። ናይ ዓለም ሻምፒዮና መስፈርቲ ወይ ሚኒማ ካብ 2 ሰዓትን 6 ደቂቕን ስጋብ 30 ሰከንድ መሳሊ እዩ፣ ተዘይተጋገኹ ኣብቲ ሰከንድ። ካብኡ ንታሕቲ ዘሎ ቀዳምነት ይምረፅ ማለት እዩ። ብድሕሪ በቲ ናይ ዓለም ለኻዊ መሳልል ዘዋህለልካዮ ነጥቢ፣ ደረጃ ነጥቢ ይወሃበካ እሞ ብነጥብኻ ቀዳማይ፣ ካልኣይ፣ ሳልሳይ እንዳበለ ይኸይድ። ስለዚ መጀመርታ እቶም ሰዓት ዘመዝገቡ፣ ብድሕሪ በቲ ነጥቢ ከዓ ዘምፅኡ በብናታቶም ታርታ ተታሒዙ እቶም ቀዳሞት ሓሙሽተ ይምረፁ ማለት እዩ። እቲ ናይ ማራቶን እዩ ዝመስል። ኣብ ናይ ትራክ ክንመፅእ ከለና በቲ ሰዓታት ጥራሕ እዩ ሓደ መጀመርያ፣ ብድሕሪ እንደገና ናብቲ ነጥቢ ኢኻ ትኸይድ ድሒርካ ማለት እዩ። ስለዚ እቲ ኣመራረፃ ብሓፈሻ ብጀመርታ ብዘመዝግብዎ ሰዓት፣ ወርልድ ኣትሌቲክስ ዘቐመጦ ሰዓት፣ ብድሕሪኡ ኻ ዘዋህለልካዮ ነጥቢ እዩ እቲ ምርጫ ተኻይዱ። እወ፣ ኣብቲ ቀድምካ ዝሓተትካኒ እውን ሓንቲ እቲ ናይ ግዜ እውን ጠቒስካለይ ነርካ፣ ደሓና እውን ክምለስ እየ። ኩሉ ግዜ እቲ ዋሕዲ ናይ ኣትሌቲክስ ብድሕሪ ዝመፅእ ዘሎ ዋሕዚ ማዕረ ክንደይ ከምቲ ዝድለ ከም ዘይኮነ ስለ ዝሕብረና፣ እሱ ሓደ ሰብ ኣሳቲፍካ ማለት ዋሕዲ ሰብ ከም ዘጋጥመካ ዘሎ ርዱእ እዩ ንኩላትካ በቲ ኣሃዝ ክንሪኦ ከለና ማለት እዩ። እዚ ኸዓ ናይ ኣትሌታት ወይ ናይ ክለባት በይኑ ወይ ናይ ዞባታት ጥራሕ ዘይኮነ ናይ ኩላትካ ናይ ሓባር ስራሕ ኣብኡ ኣተኩርካ ናይ ምስራሕ ሽሙ ከድሊ እዩ። ብዓብዩ እውን ክንደይ ግዜ ኢኻ ትሳተፍ? ንምስታፍ ጥራሕሲ ክትኸይድ እውን የብልካን። ንምንታይ ቅድሚ ሕጂ እውን ወላ ኣብቲ ትራክ እንድሓር መፂና ድሕሪ ናይ ዘርሰናይ ኣብ በርሊን ዝነበረ ትራክ ኣብ 10,000 ካልኣይ ምውፃእ ካልእ ኣይነበረናን። ኣብ ጁኒየር ነይርና ናይ በዓል ኣብራር፣ ናይ ኣዋልድ፣ ከምኡ እውን ኣብ ናይ ዩዝ ኦሎምፒክ ጌምስ። ሕጂ ብድሕሪኡ እቲ ኣብ ትራክ ዝሓሸ ዝጎየ ኣብ 2015 ናይ ኣብራር 10,000 ኣብ ጃፓን ሓምሻይ ሻድሻይ ዝወፃሉ እዩ ኣብ 10,000። ድሕሪኡ ግን ሰብ የብልናን። ሕጂ እዚታት ብጣዕሚ ዋሕዚ የጋጥመና ከም ዘሎ ዝሕብር ኣሃዝ እዩ። ኣብቲ ናይ ግዜ እንድሕር መፂኻ ከም ኣሰልጣኒ ኩሉ ግዜ እኹል ግዜ ከድልየካ እዩ። ብፍላይ ነዚኦም ማራቶን ንብሎም፣ እቲ ትራክ እኮ ደሓን እዩ። እኹል ግዜ ግን ከድልየካ ኣብ ማራቶን ንምንታይ? ሓደ፣ ምስ ሪዘርቫ፣ ምስ ተጠባበቕቲ ስለ ትመርፅ፣ ካብኦም ዝበለፁ ሰለስተ ስለ ተምፅኦም፣ ግዜ ወሲድካ ሽዑ እቶም ዝበለፁ ሰለስተ ክተምፅኦም ሓደ። ኣብ ነዊሕ ግዜ ሕጂ ዝሓመመ ሰብ እውን ሪካቨር ገይሩ ሓውዩ እውን ናብቲ ግቡእ መደቡ ክምለስ እውን ይሕግዘካ እዩ። ክልተ። ሳልሳይ፣ እዚ ናይ ዓለም ሻምፒዮና ምድላዋት እውን ስለ ዝኾነ፣ እቲ ምድላዋት ናይ ሓደ ናይ ማናጀር ውድድር ናብ ሓደ ናይ ከተማ ውድድር ክትኸይድን ትሕዞ ኣተሓሳስባን ናብ ናይ ዓለም ሻምፒዮና ክትኸይድ ዘለካ ኣተሓሳስባን ኣሰራርሓን ክልተ ዝተፈላለያ ኣርእስትታት እየን ማለት እዩ። ሕጂ ኣብኡ ብደረጃ ሃገር ምስቶም እሞ ብሉፃት ናይቲ ሃገር ብሓባር ትሬኒንግ ክትሰርሕ ከለኻ ወይ ክሰርሑ ከለዉ ኣብ ኣትሌታት ዘለዎ ብቕዓት፣ ፍቕሪ፣ ኣተሓሳስባ ከዓ ብመንፅር እቲ ደረጃ ናይ ስልጠና እውን ስለ ዝኸውን ኣብዚታት ብዙሕ ግዜ ንዛረብ ኢና ምስቲ ሃገራዊ ፌደሬሽን። በዚ ክንሰግሮ ዘይብልና ሃገራዊ ፌደሬሽን ኩሉ ግዜ ኣብቲ ናይ ዓለም ሻምፒዮናታት ኣትሌታት መሪፁ፣ ኣሰልጠንቲ መሪፁ፣ ወርሒ ድዩ፣ ክልተ ሰሙን ድዩ፣ ክልተ ወርሒ ድዩ ኣሰልጢኑ ክኸይድ ሓላፍነት ወሲዱ። እዚ ሓደ ብጣዕሚ ፖዘቲቭ ዝኾነ ነገር እዩ። ፌደሬሽን ክንድኡ እንድሕር ዳ የሳትፈልካ ኣሎ ከዓ፣ ኣትሌት እውን ብውልቅኻ ክገብሮ ዘለዎ ነገራት እውን ከማልእ ክኽእል ኣለዎ። ከምቲ ንብሎ ዘለና ግን ኣብቲ ናይ ዋሕዲ እንድሕር መፂና፣ እዚ ናይ ኩላህና ስራሕ እዩ። ኣትሌቲክስ ፌደሬሽን ንኣሰልጠኒ ሓላፍነት ሂቡ እንድሕር ዝኸይድ ኮይኑ፣ ኣሰልጣኒ ፌደሬሽንን ንኻልእን ናቱ ሓላፍነት ኢሉ ካብኡ ዝሃድም እንድሕር ኮይኑ፣ እቲ ካሊእ ኣካል ናይቲ ስፖርት እውን ካብኡ ዝሃድም እንድሕር ኮይኑ፣ እዚኣ ንብላ ዘለና ቁፅሪ ከጋጥመና ባህርያዊ እዩ። ሕጂ ኣትሊስት ግን ኮፍ ኢልካ ቁሩብ እዚ ዓይነት ነገራት ፀገማት ብኸመይ ከም ዝፍታሕ ምዝራብ ዘድልዮ እዩ። ስቲል ኣብ ኢድና እዩ ዘሎ። ንምንታይ? ዓበይቲ ክትረክብ እንድሕር ኮንካ ኣብ ንኣሽቱ ክትሰርሕ ኣለካ። ንኣሽቱ ክትረክብ እንድሕር ኮንካ ካብ ኣብያተ ትምህርቲ እውን ክትሰርሕ ኣለካ ማለት እዩ። ስለዚ እዚ ኣካይዳ ኣብ ገሊኡ ምስ ዝብተኽ ወይ እውን ናቱ ኮንሲስተንሲ ምስ ዝጎድል እዩ እዚ ንብሎ ዘለና ስክፍታታት ዝፍጠር ዘሎ እሞ ብኸምኡ ከዓ ክፍታሕ ይኽእል ይብል ኣነ ከም ናተይ ናይ ውልቀይ ርእይቶ ማለት እዩ። 100 ካብ 100 ርጉፅ ኮይንካ ትዛረብ ኣይትኽእልን ኢኻ። ንምንታይ? ኣብ ውድድር ዘጋጥመካ ነገራት ወይ እውን ስፖርት ብሓፈሻ ናይ ድራማ፣ ናይ ተዋስኦ መድረኽ እውን ስለ ዝኾነ ማለት እዩ። ኣብ ስፖርት ዝፍጠር ተዋስኦ ኣይትፈልጦን ኢኻ። ከም ብቕዓት ክትሪኦ ከለኻ ኣብ ሓደ ክልተ ሰባት ካብቶም ዝሓሹ ወይ እውን ዘይሰንፉ ኣብ ፅቡቕ ውፅኢት ከምፅኡ ኢልካ ትፅበዮም ክህሉ ይኽእሉ እዮም። ኣፍና መሊእና ግን ምናልባሽ ታሽም ምግባሩ ሓንሳብ የጋግየካም ስለ ዝኾነ ምስጢር ተሓዝናዮ ይሓይሽ ይብል ኣነ። ግን ብቕዓቶም ዘተኣማምን እዩ። ፅቡቕ ክኸዱ፣ ፅቡቕ ውፅኢት ከምፅኡ ዝኽእሉ፣ እቲ መዓልትን እቲ ግዜን ጥራይ ፅቡቕ ይግበረሎም እምበሪ ደሓን እዩ። ሽመይ ብርሃነ ጸጋይ ይበሃል። ዝነጥፈሉ ዓውዲ ኣብ ማራቶን ኮይኑ ኣብ ናይ 42 ኪሎ ሜትር ርሕቀት ይነጥፍ። ኣብዚ ዝግበር ውድድር ናይ ጃፓን ናይ ቶኪዮ ጽቡቕ ምድላዋት ንገብር ኣለና። ብውልቀይ ይኹን ምስታ ዘላ ሃገራዊት ጋንታ ምስ መሳርሕተይን ኣብ ደሓን ቁመና ኣለና። ስለዚ ኣብዚ ዝመጽእ ዘሎ ውድድር ጽቡቕ ሪዛልት ሒዝና ክንመጽእ በዓል ሙሉእ ተስፋ እየ። ስለዚ ዓወት ነታ ሃገራዊት ጋንታ። የቐንየለይ። ሽመይ ዓብለሎም ከሰተ ማዮ ይበሃል። ካብ ክለብ ደንደን ሚኒስትሪ ምክልኻል ንወርልድ ሻምፒዮን ከዓ ንልዕሊ ኣርባዕተ ወርሒ ክኸውን ተዳልየ፣ ምስ ሃገራዊት ጋንታ ከዓ ወርሒ ተዳሊና። ናይ 42 ማራቶን ከዓ ኣብ ጃፓን ንፋልማይ ግዜ እዩ ሃገራዊት ጋንታ ወኪለ ዝኸይድ ኣለኹ። ጽቡቕ ዓወት ምነ ኣነ ብወገነይ ሙሉእ ምድላዋት ገይረ ዓወት ከምጽእ ከዓ ናይ ፈጣሪ ሓገዝ ኣይፈለየኒ። ማለት ካብ ኩሉ ህዝቢ ዝጽበዮ ዓወት ንኸነምጽእ ብኩሉ ሃገራዊት ጋንታ ወኪልናስ ዝተኻእለና መጠን ዓወት ናይቶም ቅድሜና ዝነበሩ ኣሕዋትና፣ ዓበይቲ ኣሕዋትና ክንደግም ሙሉእ ተስፋ እገብር። መጀመርታ ሽመይ ኣትለት ሳይሞን ተስፋ ገርግሽ ይበሃል። ክለበይ ከዓ ካብ ዞባ ማእኸል ኮይነ ክለብ ፍረ ፃዕሪ ሚኒስትሪ ሕርሻ ማለት እዩ። ኣነ ብወገነይ ኣብ ንጥፈታት የቐኒ፣ ኣብ ስራሕ የቐኒ ማለት እዩ። ናትና ፊልዲ ኩሉ ግዜ ኣብ ፀወታታት ብብዝሒ ኢና ነካይድ። ኣብ ፅቡቅ፣ ኣብ ደገ ከዓ ፅቡቅ ናይ ፀወታ ግዜ ኣሕሊፈ ኣለኹ። ክሳዕ ሕጂ እውን ሒዘ ዘለኹ ኮንዲሽን ብጣዕሚ ፅቡቅ ኣለኹ። ፅቡቅ ምድላዋትን ገይረ ኣለኹ ይብል። ስእለ ናይ ምስታፍ ጥራይ ዘይኮነስ ፅቡቅ ውፅኢት ንኸመዝግብ እየ እውን ዝኸይድ ዘለኹ። ኩልና ማለት እዩ ከም ናሽናል ቲም ማለት እዩ ከምኡ እዩ ናትና እቲ ሓሳባትና ማለት እዩ። ኣምላኽ ክሕግዘና ከዓ ተስፋ ንገብር። ህዝቢ እውን ከምቲ ናይ ህዝቢ ክስታይ እውን ንሕና ኣምባሳደር ኢና፣ ኣምባሳደር ናይ ህዝቢ ኮይና ኢና ወኪልና ንኸይድ ዘለና። ስጋዕ እቲ ናይ መወዳእታ ዘለና ሓይሊ ኣውፂና ከም ንፃወት ከዓ ርግፀኛ እየ ማለት እዩ። ፅቡቅ ውፅኢት ሒዝና ንክንመፅእ ከዓ በዓል ሙሉእ ተስፋ እየ። ኦኬ፣ መጀመርታ ሽመይ ኦሎምፒካዊ ኣትሌት መርሃዊ ይበሃል። ኣብ 10,000 ሜትሮ ኣብ ወርልድ ቻምፒዮን ክሳተፍ እየ፣ ኣብ ቶኪዮ ዝግበር ማለት እዩ። ብሓፈሻ ምድላዋትና ኣምላኽ ይመስገን ብፅቡቅ ወዲእና ኣለና። ተስፋ ገብር ከዓ ብሰላም ጀሚርና ብሰላም ክንውድእ። ብሓፈሻ ንኩላቶም ኣብ ወርልድ ቻምፒዮን ዝሳተፉ የዕሩኽተይ ወይ ከዓ ኣሕዋተይ ፅቡቅ ዕድል ይምነየሎም። ኩላትና ፍረ ፃማና ሒዝና ክንምለስ በዓል ሙሉእ ተስፋ እየ። ፅቡቅ ዕድል ይምነ ንሃገራዊት ጋንታ። ስመይ ኦሎምፒካዊ ዕቑበ ክብሮም ይበሃል። ዝወዳደረሉ ዓውዲ ኣብ ማራቶን ኮይኑ፣ ነዚ ናይ ኦሎምፒክ ወርልድ ሻምፒዮን ቶኪዮ ንንውሕ ዝበለ ምድላዋት ጌርና ማለት እዩ። ምስ ከም ብጋንታን ኣብ ናሽናል ቲም ከዓ ከም ኣብ ዝሓደ ወርሒ ማለት እዩ። ኣብቲ ዝበለፀ ቁመና ኣለኹ። ኣብ ከም ዕቑበ እቲ ገለ ነገር ንኽገብርስ ውሽጥኻ እውን ሓደ ሓደ ግዜ ዝደፋፍኣካ ነገራት ኣሎ። ስለዚ እግዚኣብሔር ሓግዘኒ። ካብቲ ናይ ዝሓለፈ ግዜ ዝበለፀ ውፅኢት ንሓደ ብሉፅ ውፅኢት ንኸምፅእ ተዳልየ ኣለኹ ከም ዕቑበ ማለት እዩ። ፅቡቕ ኣጀሚሩ ከዓ ፅቡቕ ይፈፅመና። ስለዚ ነዚ ይመስል እቲ ምድላዋት ማለት እዩ። ሕራይ እምበኣር ኣነ ኦሎምፒካዊ ኣትሌት ሳምሶም ኣማረ እበሃል። ዝነጥፈሉ ዓውዲ ኣትሌቲክስ ከዓ ኣብ ማራቶን እዩ ማለት እዩ። ሕጂ ምስዛ ሃገራዊት ጋንታ ተጠርኒፈ ኣለኹ ንቶኪዮ። ኣብ ፅቡቅ ልምምድ ከዓ ኣለና። ኩሉ ነገራት ናይ ኢሂን ምሂን ምበሃል ማለት ካብ ሰልጠንቲ ኣትሒዝካ ኩሎም እዞም ኦፊሻላት ዘለዉ ዋላ እዚኦም መሳርሕተይ ማለት ኣብ ፅቡቅ ቁመና ኩላትና ኣለና። ብሰላም ኬድና ብሰላም ንክንምለስ ከዓ ፅቡቅ ሪዛልት ክነምፅእ በዓል ሙሉእ ተስፋ እየ ማለት እዩ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ኣዝየ የመስግን። ሰላም።